ሰላም፣ ከመይ ቀኒኹም ፍቱዋት ተኸታተልቲ English with Berry? ናይ ሎማዓንቲ ክላስና ብዙሓት ብዝሓተትኩምን መሰረት የድልየኩም እዩ ኢሎም ብዝሓሰብኩዎ መሰረት ናይ ሎማዓንቲ ክላስና ኣጀክቲቭስ እዮም ክኾኑ። ኣጀክቲቭስ ዝብል ሽም ሸንድዎ፣ ኦኬ? ሸንድዎ ግን ኣብ ሓደ ሰንተንስ ብጣዕሚ ኣገዳሲ ዝኾነ ፓርት ስለ ዝኾነ ግድን ክንርእዮም ኢና። ኣድቨርብ፣ ኣጀክቲቭ ክበሃል ሰሚዕኹም ትኾኑ ኢኹም። ያው ግድን ሰሚዕኹም ትኾኑ ምሽ? ኦኬ፣ their difference እንታይ ኣፈላላዮም ሕጂ ብዝተወሰነ መልክዑ ነግረኩም እየ። ናይ ሎማዓንቲ ትኹረትና ግን ወይ ከዓ ፎከስና ኣብ ኣጀክቲቭ ይኸውን። ቀጻሊ ክላስ ድማ ኣድቨርብ ከዓ ፍትፍት ኣቢልና ክንበልዖም ኢና። ሶ ሓደ ሙሉእ ሓሳብ in English ክንዛረብ ከለና are we using adjective, are we using adverb ዝብል ኮንፊውዥን ኣይኣትወናን። ብደንቢ ጌርና ነብላ ማለት እዩ። ጎበዛት፣ ለውጢ ከተምፀልኩም ዶ? ኦኬ፣ እስኪ ዝተለወጥኩም እንተሃሊኹም ብላይክ ግለፅዎ። ይጠቕመኩም እንተሃልዩ እዚ ክላስ ማለት እዩ። ባይ ዘ ወይ ንክትልወጡ ኣነ ቱት ስለ ዝበልኩ ጥራሕ ኣይኮነን። ንስኹም ከ እንታይ ክትገብሩ ኣለኩም? ኖት ክትሕዙ ኣለኩም ጎበዛት። ስለዚ ኖት ኣገዳሲ እዩ ማለት ንዓይ ካብቲ ዝሓገዘኒ ሓደ ኖት ምሓዝ እዩ። ኢን ኣዲሽን እንግሊሽ ከመይ ጌርና ኣብ ሓፂር ግዜ ክንክእል ንኽእል ትብሉ ድማ ሙቪ ናይ ትግርኛ ፊልም 24 ሰዓት ኣይትርእዩ በጃኹም። ናብ እንግሊሽ ግበርዎ እስኪ። ካብ ሌትስ ሴይ ትግርኛ ከመይ ክኢልናዮ? ስለ ንሰምዖ፣ ከባቢና ዘለዉ ሰባት ትግርኛ ስለ ዝዛረቡ፣ ራይት? ስለዚ ኣዳፕት ክትገብርዎ፣ ላይክ ፕሮናንሲዬሽን ርእስኹም እንዳመለኾ ምእንታ ክኸይድ፣ ደርፊ ክትሰምዑ ትኾንኩም ብእንግሊሽ ስምዑ። ኦኬ፣ ድራማ ወይ ፊልም ክትርእዩ ትኾንኩም እውን ናይ እንግሊሽ ረኣዩ ብዝተኻእለኩም። ኢቭን መዝሙር እኳ ተኾይኑስ ብእንግሊሽ ስምዑ። ኦኬ፣ ኣምላኽ ብኩሉ ክተመስግንዎ ትኽእሉ ኢኹም። ስለዚ ብዝተኻእለኩም መጠን በቃ ምስ እንግሊሽ ሪሌሽንሽፕ ፍጠሩ። ካብ ተወሳኺ ድማ ከመይ ትጥቀምሎም ንዝብል ድማ እዚ ኣነ ዘቐርቦ ክላስ እውን ይሕግዘኩም እዩ። ሶ ብደንቢ ጌርኩም ኖት ተወሲኽኩምሉ ነዚ ኣብ ሓፂር ግዜ ለውጢ ኣምፂኹም ያው ክንጫበጥ ክንመሳገን ኢና ማለት እዩ። ኦኬ፣ ስለዚ ኣጀክቲቭ እንታይ ማለት እዩ? ኣጀክቲቭ ማለት ንናውን ዝገልጽ ወርድ ማለት እዩ። ኦኬ፣ ንናውን ዝገልጽ፣ it's a word which explains the noun። ናውን ከ እንታይ ኢልና ነርና? ሽም። ኦኬ፣ ስለዚ ኣብ ሓደ ሰንተንስ ሌትስ ሴይ ንኣብነት she was wearing a black hat። ኦኬ፣ ወይ ከዓ she was wearing hat ማለት፣ ኦኬ፣ so she was wearing a black jacket ንበል ንኣብነት። ጸሊም ጃኬት ተኸዲና ነይራ። Wearing ተኸዲና ምኽዳን ማለት እዩ። ኦኬ፣ so she was wearing እንታይ ማለት እዩ? ብዛዕባ ሕልፊ ይዛረብ ዘለኹ ምሽ? ጸሊም ጃኬት ተኸዲና ነይራ። She was wearing a black jacket። ኦኬ፣ ስለዚ ኣብዚ ቦታ እዚ ብላክ እንታይ እዩ? ብላክ ቨርብ ድዩ ናውን ድዩ? ከመይ ጌርኩም ትፈልጥዎ? ቨርብ ንብሎ ኩሉ ሻዕ ብዛዕባ ኣክሽን ወይ ከዓ እቲ ሜን ወይ ከዓ ግሲ ዝበሃል ብትግርኛ እዩ ኢልና። ስለዚ እዚ ቨርብ መን እዩ ዝኸውን ዘሎ? ዊሪንግ ምሽ? ዊሪንግ ወይ ቨርብ ING እዩ ወይ ድማ ቨርብ S እዩ ወይ ቨርብ 2 እዩ ወይ ቨርብ 3 እዩ። ኦኬ፣ ግን ቨርብ እዩ። ቨርብ ማለት ድማ ግሲ ኢልናዮ ኢና። ኦኬ፣ she was wearing a black jacket ኢልና። ጃኬት እንታይ እዩ? ናውን። ናውን ወዶ ናውን ስም። ኦኬ፣ ጃኬት ማለት ሕጂ ንኣብነት I'm wearing a pink jacket እንድሕር ኢለ መጸውዒ እዩ ምሽ? እንታይ ሽሙ እዚ? ጃኬት። ስለዚ ናውን ማለት ድማ ሽም ማለት እዩ። ኩሉ ግዜ ከምቲ ንብሎ። ስለዚ እንታይ ዓይነት ጃኬት ንዝብል ግን ብላክ ጃኬት ኢልና ገሊጽና ኣለና ምሽ? እንታይ ዓይነት ጃኬት ተኸዲና ነርና? ጸሊም ጃኬት። That's why we call it adjective። ኣጀክቲቭ ልክዕ ከምቲ ንቨርብ ዝገልጽ እንድሕር ደኣ ኮይኑ ኣድቨርብ ዝበሃል፣ ንናውን ዝገልጽ እንድሕር ኮይኑ ኣድናውን ድዩ ክበሃል ነይሩ? ኦኬ፣ ሃውኤቨር ጸዓዱ እንታይ ኢሎሞ? ኣጀክቲቭ። ኦኬ፣ ስለዚ ደሓን እቲ ኣድቨርብ ስለ ዝኾነ እዚ ኣይተደናግረን። ዋትኤቨር ግን ሽሙ ከምቲ ኩሉ ሻዕ ዝብለኩም ኣቐምጥዎ፣ መጸውዒ ግደፍዎ። እሺ፣ ካልእ ኣብነት ክበኩም። I heard an awesome story yesterday። I heard an awesome story yesterday። ሂርድ እንታይ እኒኤ? ቨርብ እዩ። ኣነ ሰሚዐ። እንታይ ኢለ ሕጂ? ኣነ ስም እዩ፣ ሰሚዐ ግሲ እዩ። ኣነ ሰሚዐ። እንታይ ሰሚዐ? ኣውሰም ዝኾነ ስቶሪ። ኦኬ፣ ስለዚ ኣውሰም ንመን ይገልጾ ኣሎ? ነቲ ታሪኽ። ታሪኽ እንታይ ድዩ? መጸውዒ እንድዩ። ናይ ሓደ ደስ ዝብል ጽሑፍ እንታይ ኢልና ንጽውዖ? ታሪኽ ኢልና ንጽውዖ። ወይ ድማ ናይ ሓደ ዝተፈጸመ ዝገልጽ ጽሑፍ፣ ናይ ሕሉፍ ፍጻመ ዝገልጽ ጽሑፍ እንታይ ንብሎ? ታሪኽ ንብሎ ወይ ከዓ ስቶሪ። ስለዚ ስቶሪ እንታይ እዩ ዝኸውን ዘሎ ማለት እዩ? ናውን። ኦኬ፣ ስለዚ እንታይ ዓይነት ስቶሪ ንዝብል ይገልጸልና ኣሎ? ኣውሰም። ስለዚ ኣውሰም እንታይ ይኸውን ኣሎ ማለት እዩ? ኣጀክቲቭ። ኦኬ፣ ስለዚ ኣጀክቲቭ እንታይ ምዃና ትርደአኩም ደላ? ኦኬ፣ she has a weak heart። She has a weak heart። ድኹም ዝኾነ ልቢ እዩ ዘለዋ። ወይ ከዓ ሌትስ ሴይ ድኹም ደሰ ይብል እንተቓል ምሽ ስትሮንግ ኢልና ንቐይሮ። She has a strong heart። She has a strong heart። ስትሮንግ እንታይ ማለት እዩ? ጠንካራ፣ ጠንካራ። ኦኬ፣ ዊክ ማለት ድማ ድኹም ዝኾነ። ሶ ስትሮንግ ድማ ጥንኩር። ሶ ጥንኩር ዝኾነ ልቢ እዩ ዘለዋ። ኦኬ፣ ስለዚ ስትሮንግ ንመን እዩ ዝገልጽ ዘሎ? ንልቢ። እንታይ ዓይነት ልቢ? ስትሮንግ ዝኾነ ልቢ። ኦኬ፣ ሃርት እንታይ ማለት እዩ? ልቢ። ሺ ሃዝ ኣለዋ፣ ንሳ ኣለዋ። እንታይ ኣለዋ? ስትሮንግ ሃርት፣ ጠንካራ ዝኾነ ወይ ድማ ጥንኩር ዝኾነ ልቢ ኣለዋ ንብል ኣለና ማለት እዩ። ስለዚ ኣብዚ እቲ ስትሮንግ ዝብል ንመን ይገልጾ ኣሎ? ንልቢ። ኦኬ፣ ብዛዕባ ምህላዋ ዘይምህላዋ ዘይኮነ፣ ብዛዕባ እንታይ ዓይነት ልቢ ኣለዋ፣ እቲ ልባስ እንታይ ዓይነት እዩ ዝብል ይገልጸልና ኣሎ ማለት እዩ። ሃርት ድማ መጸውዒ ናይ ሓደ ክፍሊ ኣካልና እዩ፣ ምሽ? ሃርት ልቢ፣ which is noun። ስለዚ ነቲ ናውን ዝገልጾ እንድሕር ኮይኑ እንታይ ኢልና ኣለና? ኣጀክቲቭ። ኦኬ፣ ሶ እዚ ኩሉ ግዜ ሺ ሃዝ ሃርት ክንብል ንኽእል ኢና፣ ግን ልቢ ከም ዘለዎ ኩሉ ፍሉጥ እዩ፣ ምሽ? ብዘይ ልቢ ደው ኢሉ ዝንቀሳቐስ ሰብ የለን። ሶ we don't say that። እንታይ ዓይነት ልቢ ምዃኑ ኤክስፕሌን ክንገብሮ ኣለና። ኦኬ፣ ንኣብነት ሺ ሃዝ ጃኬት ክንብል ንኽእል ኢና፣ ግን ሞር ተወሳኺ ሓበሬታ እንድሕር ደሊና ሕዚ ንጃኬት፣ ጃኬት ኣለዋ ክንብል ንኽእል ኢና፣ ምሽ? ጃኬት ኣለዋ፣ ጃኬት ኣለዎ። እንታይ ዓይነት ጃኬት ዝብል ክንገልጽ እንድሕር ደሊና ድማ we can use an adjective ማለት እዩ። ኦኬ፣ let me give you another example. Do not use your phone in dark place. ኦኬ፣ do not use your phone። ዩዝ ማለት፣ do not use እንታይ ማለት እዩ? ኣይትጠቐም ወይ ኣይትጠቐሚ። እንታይ? Your phone፣ ስልክኹም። ስለዚ ሞባይልኩም ኣብ ጸሊም ቦታ፣ in dark place ማለት ጸሊም ዝኾነ ወይ ከዓ ጸልማት ዝኾነ ቦታ። ኦኬ፣ ስለዚ ስልክኹም ኣብ ጸልማት ቦታ ኣይትጠቐሙ። ኦኬ፣ ኣብ ከመይ ዓይነት ቦታ? ኣብ ጸልማት ዝኾነ ቦታ። ስለዚ ኣብዚ ዳርክ ማለት ንመን ክገልጽ እዩ መጺኡ ዘሎ? ንፕሌስ። እንታይ ዓይነት ፕሌስ? ፕሌስ ማለት ቦታ ማለት እዩ። ኦኬ፣ ዳርክ ማለት ከዓ ጸልማት። ስለዚ do not use your phone፣ ስልክኹም ኣይትጠቐሙ። መዓዝ ወይ ከዓ ምንታይ? In a dark place፣ ጸልማት ኣብ ዝኾነ ቦታ። ኦኬ፣ ስለዚ ኣብ ከመይ ዓይነት ቦታ? ምክንያቱ ፕሌስ ተይልና ናውን እዩ ወረ። ኦኬ፣ ስለዚ ናውን ክገልጾ ዝኽእል ከ ኣጀክቲቭ ኢልናዮ ኢና። ስለዚ ዳርክ እንታይ ይኸውን ኣሎ? ንመን ይገልጽ ኣሎ? ንፕሌስ። ኣብ ከመይ ዓይነት ቦታ ኣይትጠቐሙ ስልኩም? ኣብ ጸልማት ዝኾነ ቦታ። ስለዚ ዳርክ ንፕሌስ ገሊጽዎ ኣሎ። So dark is the adjective ማለት እዩ። Okay, let's say a little boy fell into the river. A little boy፣ ንእሽተይ ቆልዓ ናብቲ ሪቨር ወይ ከዓ ናብቲ ወሓዚ ሩባ ኣትዩ ወይ ከዓ ወዲቑ። ኦኬ፣ ንእሽተይ ቆልዓ ናብቲ ወሓዚ ሩባ ወዲቑ። ኦኬ፣ ሶ ቆልዓ እንታይ ኮይኑ? ወዲቑ። ናብ ምንታይ ወዲቑ? ናብቲ ወሓዚ ሩባ። ኦኬ፣ እቲ ዝወደቐ ቆልዓ እንታይ እዩ ነይሩ ወይ ከዓ ከመይ ዓይነት ነይሩ? ብዛዕባ ኩነታት ናይቲ ቆልዓ ክንዛረብ እንድሕር ኢልና፣ ምክንያቱ ናውን ዘለዉ እዚ ቦይ እዩ፣ ምሽ? ኦኬ፣ ስለዚ እንታይ ዓይነት ቆልዓ ክንብል ኢልና? A little boy፣ ንእሽተይ ቆልዓ ንብል ኣለና ማለት እዩ። ኦኬ፣ ስለዚ when we say adjectives ክንብል ከለና ቁፅሪ ክገልፁ ይኽእሉ፣ ፖዚሽን ማለት ከምዚ ዝኾነ ፖዘስ ንገብሮ ነገር ናተይ፣ ንኣብነት I lost a pen ክንብል ንኽእል፣ ፒሮ ኣጥፊኤ። ኦኬ፣ I lost my pen እንድሕር ኢለ ግን፣ ኦኬ፣ ፒሮ ኣጥፊኤ፣ ናይ መን እያ? እንታይ እያ እታ ቢሮ? ብዛዕባ እንታይ እያ እታ ፒሮ? እንታይ ዓይነት እያ? ብዛዕባ ክንገልጽ ተደሊና ግን ማይ ኢልና ንገልጽ ኣለና ማለት እዩ። ኦኬ፣ ስለዚ ነቲ ናውን፣ ፔን ናውን እዩ፣ ራይት? ኦኬ፣ ስለዚ ነቲ ናውን እንታይ ኢለ ይገልጾ ኣለኹ? ናተይ ዝብል መግለጺ ይህቦ ኣለኹ። I lost a new pen፣ ሓዳሽ ፒሮ ኣጥፊኤ። ስለዚ እታ ሓዳሽ ወይ ከዓ እቲ ኒው ማለት እዚ እውን ኣጀክቲቭ እዩ ዘሎ። ኦኬ፣ ማይ ፔን እንድሕር ኢለ it's ናተይ ኢለ እየ ዝገልጾ ዘለኹ፣ it's an adjective። ማይ ዝብል ሕጂ እዚ ፖዘሲቭ ኣጀክቲቭ ይኸውን ኣሎ ማለት እዩ። When you say a new pen, I lost the new pen እንድሕር ኢለ ድማ እቲ ሓድሽ ፒሮ ኣጥፊኤዮ። So the new ዝብል ነቲ ፒሮ እዩ ዝገልጾ ዘሎ። እንታይ ዓይነት? ሓድሽ። ኦኬ፣ ስለዚ ኣብዚ እውን ኒው ዝብል እውን እንታይ ይኸውን ኣሎ ማለት እዩ? ኣጀክቲቭ። ንመን ይገልጽ ስለ ዘሎ እዩ? ነቲ ናውን። ኦኬ፣ and I can say like I lost the red pen፣ እታ ቀያሕ ፒሮ ኣጥፊኤያ። ኦኬ፣ ስለዚ እንታይ ዓይነት ፒሮ? ሬድ፣ ሕብሪ ይገልጽ ኣለኹ ማለት እዩ። እዚ ከዓ I lost two pens። ኦኬ፣ ፒሮ ኣጥፊኤ ክንደይ? ክልተ። ስለዚ ናምበር ይገልጽ ኣለኹ ማለት እዩ። ኦኬ፣ ወይ ከዓ I lost so many pens፣ I lost so many pens፣ ብዙሓት ፒሮታት ኣጥፊኤ። ስለዚ so many ዝብል ንመን ይገልጾ ኣሎ? እንታይ? ፔንስ። ኦኬ፣ ክንደይ ዝኣኽሉ? I lost pens, how much? So many። ስለዚ I lost so many pens። ሎስት ማለት ባይዘ ምጥፋእ ማለት እዩ። ኦኬ፣ ስለዚ ንመን ይገልጾ ኣሎ? So many ዝብል ነቲ ፔን እዩ ዝገልጾ ዘሎ። So this is how we use adjective፣ ወይ ከዓ ኣጀክቲቭ ንጥቀመሉ መንገዲ ከምዚ እዩ ማለት እዩ። ባይ ዘ ወይ ኣይ ኖው ብዙሕ ትግርኛ ኣብዝሐልኩም ኣለኹ። መትሓዚ እንዲኹም ዘይብልኩም ሓደ ሓደ ሻዕ እንግሊሽ ተብዛሕኹ፣ እንግሊሽ ተብዚሕኺ ከመይ ኢሉ ክረድአና ወይ ክንመሃር ኢልና መፂና ስትብሉ። ትግርኛ ተብዛሕኹ ድማ ብትግርኛ እናተዛረብክና ደኣ መዓዝ ክንክእል ከኣ ትብሉ። ግን ኮፍ ኢለ ሓሲበዮ። So it is better to discuss with you, like, ብትግርኛ፣ because እንግሊሽ ክትምሃሩ ኢኹም መፂኹም ዘለኹም። So እቲ ንዓይን ንዓኹምን ከረዳድእና ዝኽእል language, the only language is ትግርኛ። ስለዚ ብትግርኛ ክንረዳዳእ እሞ እቲ እንግሊሽ ንስኹም ሓዝዎ። ኦኬ፣ ካብኡ ምስ ኣመሓየሽኩም ሽዑ ብእንግሊሽ ክንዘራረብ ኢና። ሕጂ ኣጀክቲቭስ ክበሃሉ ከለዉ እንታይ ዓይነት እዮም፣ ክንደይ ዓይነት እዮም፣ ከመይ ዝበሉ እዮም ዝብል፣ ባይ ዘ ወይ ናብ ሸሞንተ ይኽፈሉ። ግን ናብ ሸሞንተ ምኽፋሎም ገለ ንዓኹም ብዙሕ ኢምፖርታንት ኣይመስለንን። If it is important, I will say it። ግን ኣብ ሸሞንተ ምኽፋሎም it's not a big deal። ማለት ከምዚ ንምሓዝ ንኽጥዕሙ ተባሂሎም 10 እውን ክኽፈሉ ይኽእሉ እዮም። It's okay። ግን ሸሞንተ ዓይነት ኣጀክቲቭስ ኣለዉ። ኦኬ፣ እንታይ ዓይነታት እዮም እዚኣቶም ኣብ ዝብል ትኹረት ንግበር። ኦኬ፣ ንኣብነት how much፣ how many ዝብል ዝገልጽ እንድሕር ደኣ ኮይኑ፣ ንኣብነት ከምቲ ቅድም ኣቢለ ዝበልኩኹም፣ I lost so many pens። ስለዚ how many ዝብል ይገልጸልና ኣሎ ማለት እዩ። ክንደይ ዝኣክል? So many፣ ብዙሓት። ኦኬ፣ ብዙሓት ፒሮታት ኣጥፊኤ ኣለኹ። So ብዛዕባ መጠን ወይ ድማ ብዝሒ ንምግላጽ ንጥቀመሉ ኢና። ካልእ ብዛዕባ ከለር። ኦኬ፣ ከምቲ ቅድም ኣቢለ ዝበልኩኹም፣ I lost the red pen ወይ ከዓ I lost the red pen እንድሕር ኢልና ቀያሕ ፒሮ ኣጥፊኤ ኣለኹ። ስለዚ ሕብሪ ይገልጽ ኣለኹ። I bought a big house ተኢለ ንኣብነት ዓብዪ ገዛ ገዚኤ። ስለዚ ናይቲ ገዛ እንታይ ንገልጽ ኣለና ማለት እዩ? ሳይዝ ወይ ከዓ ግጅፈቱ። I bought a small house እውን ክንብል ንኽእል፣ ንእሽተይ ገዛ ገዚኤ። ኦኬ፣ ባይ ዘ ወይ ንምንታይ ኢና ባውት ንጥቀም ዘለና ኣብዚ? ባይ እንድዩ ምግዛእ ምሽ? ባይ፣ BUY፣ ባይ። ኦኬ፣ I want to buy ክንብል ንኽእል ኢና፣ ክገዝእ ይደሊ እየ። I want to buy a house ወይ ከዓ a big house ክንብል ንኽእል። ዓብዪ ገዛ ክገዝእ ይደሊ እየ። I want to buy a big house ወይ ከዓ I wanna buy big house። I wanna buy a big house። ኦኬ፣ I want to buy ማለት እዩ። ኦኬ፣ ክገዝእ ይደሊ እየ፣ ድሌትና ኢና ንዛረብ ዘለና። ገዚኤ ክንብል እንተኾይና ግን ባውት እዩ ዝኸውን፣ which is verb two ዝበሃል ማለት እዩ። ሕጂ ቨርብ ቱ ግዛዕ ምዛዕ ኢለ ሕማም ርእሲ ከይትሕዘኩም ንሶም ይጽንሕልኩም እሞ። So ገዚኤ ክንብል እንተኾይና ግን ልክዕ ከምዚ ክገዝእ እና ገዚኤ ዝፈላለ ብትግርኛ፣ ተረዲእኩም? ኣብዚ እውን buy and bought, they have their own meaning ማለት እዩ። ስለዚ I bought a new house ወይ ከዓ I bought a big house፣ ዓብዪ ገዛ ገዚኤ ወይ ድማ ሓድሽ ገዛ ገዚኤ። A new house ተልና ሓድሽ ገዛ። ኦኬ፣ so ኣብዚ a big house ክንብል ከለና እንታይ ንገልጽ ኣለና ማለት እዩ? ግጅፊ ወይ ድማ ሳይዝ ናይቲ ገዛ ንገልጽ ኣለና ማለት እዩ። ስለዚ ኣጀክቲቭስ ክበሃሉ ከለዉ ብዛዕባ ሳይዝ ናይቲ ናውን ክንገልጽ ንኽእል ኢና፣ ብዛዕባ ብዝሒ ናይቲ ናውን ክንገልጽ ንኽእል ኢና፣ ዓይነት፣ ከለር፣ ኦኬ፣ ናይ መን ዝብል። ኦኬ፣ I love my house ተኢለ ንኣብነት ገዛይ ይፈትዎ እየ። ኦኬ፣ ናይ መን ገዛ? ናተይ። ስለዚ ማይ እንታይ ይኸውን ኣሎ ማለት እዩ? እዚ ናተይ ንምባል ይገልጸሉ ኣለኹ ማለት እዩ። ኦኬ፣ ካሊእ what kind of፣ how much፣ how many ዝብሉ ነገራት እውን ንምግላጽ ንጥቀመሉ። ኦኬ፣ ካልእ ከምቲ ቅድም ኣቢለ ዝበልኩኹም ቁጽሪ ንምግላጽ ኢና ንጥቀመሉ። ኦኬ፣ I bought four cars ክንብል ንኽእል፣ ኣርባዕተ መኻይን ገዚኤ። ኦኬ፣ ስለዚ ብዛዕባ እተን መኻይን ምግዛእ ኢና ንዛረብ ዘለና። ክንደይ ዝብል፣ ክንደይ መኻይን ዝብል ድማ I say like four። ስለዚ ብናምበር እውን ነቲ ናውን ክንገልጾ ንኽእል ኢና ማለት እዩ። ብቻ when you say adjective ነቲ ናውን ተወሳኺ መብራህርሂ ማለት እዩ ብሓጺሩ። ኦኬ፣ ተወሳኺ መብራህርሂ ወይ ናይ መን እዩ ዝብል ወይ ክንደይ ዝብል ወይ ድማ መዓዝ ዝብል ወይ ሳይዝ፣ ብዛዕባ ሳይዝ ክሳዕ ክንደይ ዝኣክል ግጅፊ ወይ ዓይነት ወይ ከምቲ ዝበልኩም ከለር። ኦኬ፣ so ከምዚኣቶም ዓይነት ብቻ ነቲ ናውን ሞር መሊሶም ከብራህርህዎ ዝኽእሉ ነገራት ንምጥቃም ወይ ንምግላጽ ንጥቀመሉ ማለት እዩ። ንኣብነት I love this kind of dogs፣ ከምዚኦም ዓይነት ኣኽላባት ወይ ከምዚኦም ዓይነት ኣኻልብ ይፈቱ። ኦኬ፣ so ከምዚኦም ዓይነት፣ ንኣብነት ኣነ ኣኻልብ ይፈቱ። ከመይ ዓይነት ኣኻልብ? ከምዚኦም ዓይነት። ኦኬ፣ ስለዚ ከምዚኦም ዓይነት ኣኻልብ ይፈቱ ክብል ከለኹ ከምዚኦም ኢለ ዓይነት ይገልጽ ኣለኹ ማለት እዩ። ኦኬ፣ I love those kind of dogs። ስለዚ ከምዚኦም ዓይነት ስለ ዶስ ኣብዚ እንታይ ይገብር ኣሎ ማለት እዩ? ወይ ከዓ I love those dogs፣ I love those dogs፣ እዞም ኣኽላብ ይፈትዎም እየ። ላይክ ኣኽላብ ኣለዉ ግን ኣየንኦም ስፔሲፊክ እዚኦም እንዳረኣኹ ንኣብነት ኣብ ቅድሚት ሃልዮም ወይ እናጠቀምኩ፣ ኢቨን ኣብ ፒክቸር እውን ክኸውን ይኽእል፣ ናብቲ ፒክቸር እናጠቀምኩ ክገልጽ ይኽእል፣ ክትገልጹ ትኽእሉ ማለት እዩ። ንኣብነት I have tried to come home several times። I have tried፣ I have tried ፈቲነ። እንታይ ፈቲነ? To come home፣ ገዛ ንክመጽእ። How many times? Several times። ኦኬ፣ several times፣ ብዙሕ ግዜ ፈቲነ። ኦኬ፣ ስለዚ several times ኢለ ብዛዕባ ኳንቲቲ፣ ከምቲ ቅድም ኣቢለ ዝነገርኩኹም፣ ብቁፅሪ እውን ክንገልፆ ንኽእል ኢና፣ ወይ ከዓ several ብዝብል እውን ብደንቢ ጌርና ክንገልፆ ንኽእል ኢና። ኦኬ፣ ካልኦት ዲስክሪፕቲቭ ዝበሃሉ እዮም። ዲስክሪፕቲቭ ማለት she looks happy today። She looks happy። She looks happy፣ ሕጉስቲ ትመስል፣ ወይ ከዓ she looks ተኢልና ሕጉስቲ መሲላ ትረአ ኣላ ማለት እዩ። ኦኬ፣ we are talking about how she look፣ ከመይ ኮይና ትረአ ከም ዘላ። We don't know about her inner feeling፣ ናይ ውሽጢ ስምዒታ ኣይንፈልጥን፣ ግን ካብቲ ደገ ንሪኦ ተገንዚብና she looks happy today። ኦኬ፣ she looks ትመስል። ኦኬ፣ እንታይ ትመስል? ሃፒ። ኦኬ፣ ሶ ሃፒ ክንብል ከለና ብዛዕባ መን ኢና ንዛረብ ዘለና? ብዛዕባ ንሳ፣ ብዛዕባ she። ኦኬ፣ so she looks happy today። So we are talking about happy ክንብል ከለና ብዛዕባ ንሺ ኢና ንገልፃ ዘለና። ኦኬ፣ ንሺ ኢና ንገልፃ ዘለና። ካልእ፣ I wanna drink hot milk። I want to drink hot milk። ኦኬ፣ ትኩስ ጸባ ክሰቲ ይደሊ። ስለዚ ጸባ ክሰቲ ደሊ ኣለኹ። እንታይ ዓይነት ጸባ? ሃት። ዝሑል ተኮይኑ ከዓ ኮልድ ክንብል ንኽእል። ስለዚ ብከምዚኦም ዓይነት ጌርና እውን ክንገልጾም ንኽእል ኢና፣ which is a descriptive ማለት እዩ። ኦኬ፣ I wanna take small coffee። I wanna take a small amount of coffee፣ ወይ ከዓ I wanna take a small coffee፣ ንእሽተይ ኮፊ ክወስድ ደልየ ኣለኹ። ስለዚ ክንደይ ዝኣክል ኮፊ? Small። ኦኬ፣ when you say we had a difficult test today። We had a difficult test today። ሎማዓንቲ ከቢድ ዝኾነ ወይ ድማ ክብድ ዝበለ ፈተና ነይሩና። ኦኬ፣ ሶ ዲፊካልት ክንብል ከለና ከቢድ ንብል ኣለና። ኦኬ፣ እንታይ ንመን ኢና ንገልፆ ዘለና? ዲፊካልት ንብሎ ዘለና ንመን እዩ? ነቲ ፈተና። ኦኬ፣ ነቲ ፈተና። ፈተና እንታይ እዩ? The test is a noun። Test is a noun። ኦኬ፣ ሶ ነቲ ናውን እንታይ ዓይነት፣ I mean፣ ነቲ ቴስት እንታይ ዓይነት ምንባሩ ንገልፆ ኣለና ማለት እዩ። ሶ ዲፊካልት፣ ዲፊካልት ከቢድ። ናይ ዲፊካልት ኦፖዚት እንታይ እዩ? ናይ ዲፊካልት ኦፖዚት። ስለዚ ናይ ዲፊካልት ተፃራሪ፣ ኦፖዚት ማለት ተፃራሪ ማለት እዩ። ኦኬ፣ ሶ ናይ ዲፊካልት ኦፖዚት ድማ ኢዚ። We had an easy test today እንድሕር ኢልና ድማ ቀሊል ዝኾነ ፈተና ነይሩና። So we are happy። ኦኬ፣ ኦኬ፣ Samson and Abel are friends። እንታይ ዓይነት ፍሬንድስ? Good friends። ኦኬ፣ Samson and Abel are good friends። Samson and Abel are good friends ክንብል ንኽእል። ሶ ጉድ ንመን ይገልፅ ኣሎ ማለት እዩ? ንፍሬንድስ። ኦኬ፣ ፍሬንድስ ማለት ንክልተ ፅቡቅ ርክብ ዘለዎም ሰባት ንህቦ መፀውዒ እዩ፣ ምሽ መሓዙት፣ which is noun፣ ሽም ማለት እዩ። ኦኬ፣ ጉድ ፍሬንድስ ክንብሎም ከለና እንታይ ዓይነት ፍሬንድስ ምዃኖም ንገልፅ ኣለና ማለት እዩ። ኦኬ፣ we are tired after the long trip። ኦኬ፣ እንታይ ዓይነት ትሪፕ? ሎንግ። ስለዚ we are tired after the trip። ኦኬ፣ ድሕሪ እቲ ትሪፕ፣ ዝነበረና ትሪፕ ደኺምና ኣለና። ኦኬ፣ እንታይ ዓይነት ትሪፕ ነይሩ? ሎንግ ትሪፕ። ኦኬ፣ ስለዚ እንታይ ዓይነት ትሪፕ ከም ምንባሩ ንገልፅ ኣለና። ኦኬ፣ ሎንግ ትሪፕ። ኦኬ፣ let's say a rocket is faster than a plane። ኦኬ፣ ሮኬት ካብ ምንታይ ይቕልጥፍ? ካብ ፕሌን። ኦኬ፣ ስለዚ እንታይ ንብል ኣለና? ፋስተር። መን እዩ ፋስተር? The rocket። ኦኬ፣ the rocket። ስለዚ ፋስተር ኢልና ንመን ኢልና? ልክዕ ከም ተቐድመ ቢልና ስሞለር፣ ቢገር ዝበልናዮ፣ ፋስተር ኢልና ኣብዚ ኮምፔር ንምግባር ንጥቀመሉ ኣለና። መን መንን ኮምፔር ንገብር ኣለና? The plane and the rocket። ኦኬ፣ so which one is the faster? The rocket። ስለዚ ነቲ ሮኬት ቅልጡፍ እዩ ወይ ፈጣን እዩ ኢልና ንገልፆ ኣለና ማለት እዩ። The library is behind the new school። The library is behind the new school። እቲ ቤተ መፅሓፍቲ ድሕሪ እቲ ሓዱሽ ትምህርቲ ቤት እዩ። ኦኬ፣ ስለዚ ድሕሪ ትምህርቲ ቤት፣ ኣየናይ ትምህርቲ ቤት? ሓዱሽ፣ ኒው። ኦኬ፣ the library is behind the new school። ስለዚ ድሕሪ እቲ ትምህርቲ ቤት እዩ። ድሕሪ ኣየናይ ትምህርቲ ቤት ዝብል ድማ ሓዱሽ ዝብል ተወሳኺ መብራህርሂ እኒአዎ። ሓዱሽ ንመን ይገልፅ? ነቲ ትምህርቲ ቤት። ኦኬ፣ so that's why we call them adjectives። ኦኬ፣ ሶ ኣብ ናይ ሎማዓንቲ ክላስና እንታይ ተረዲእኹም ኣለኹም ማለት እዩ? እንታይ እንታይ ሒዝና ኣለና? ኣጀክቲቭ ማለት ንናውን ዝገልፅ ምዃኑ፣ ናውንስ ዝበሃሉ ድማ እዞም መፀውዕ ዝበልናዮም። I think ብደንቢ ገይረ ናውንስ እንታይ ምዃኖም ድማ ከብራህርሀልኩም ኣለኒ። ኣብ the next class will be about nouns። ኦኬ፣ ናውንስ እንታይ እዮም? ክንደይ ዓይነት ናውንስ ኣለዉ? Types of nouns ዝብል ብደንቢ ጌርና ክንሪኦም ኢና። ሶ ኣጀክቲቭስ እንታይ ምዃኖም ድማ ብደንቢ ክርድእኹም እዮም ማለት እዩ። ሶ ኣጀክቲቭስ ንመን ይገልፁ? ንናውንስ። ናውንስ እንታይ እዮም? መፀውዒ ስማት። ኦኬ፣ Let's say ሳምሶን መፀውዒ እዩ፣ ኪንግ እውን መፀውዒ እዩ። So ኪንግ ሳምሶን እንተኢልና we have two nouns right here ማለት እዩ። ኦኬ፣ እቲ ኪንግ ሓበራዊ ዝኾነ ናውን እዩ፣ እቲ ሳምሶን ድማ ናይ ፐርሰናል ናይ ሓደ ሰብ መፀውዒ ማለት እዩ። So ብዛዕባ ናውንስ it will be another lesson። ብዛዕባ ናውን ተጀሚሩና ሕጂ we're gonna take a long time, so ክንደክም ኢና ማለት እዩ። ከይድኸምኩም ከለኹም ፀግዕኹም ክትሕዘኩም። ኦኬ፣ so ኣጀክቲቭስ ማለት እንታይ ኢልና ኣለና ማለት እዩ? ንናውን ወይ ድማ ንሽም፣ ንሽማት ብደንቢ ገይሮም ዝገልፁ ወይ ድማ ዘብራህርሁ። ብቁፅሪ ክኸውን ይኽእል፣ ብመጠን ክኸውን ይኽእል፣ ብዓይነት ክኸውን ይኽእል፣ ብከለር ክኸውን ይኽእል። It depends, okay? ብዛዕባ ዋንነት እውን ክንዛረብ ንኽእል። So ብዝተፈላለየ መንገዲ ብዛዕባ እቲ ናውን ክንገልፅ ከለና we use adjectives ማለት እዩ። ኦኬ፣ so yeah፣ ናይ ሎማዓንቲ ክላስና እዚ ይመስል ነይሩ። ጠቂምኩም ተረዲእኩም ክኸውን ተስፋ ይገብር። ይጠቕሞም እዩ ንትብልዎም ሰባት ሼር ምግባር ኣይትረስዑ። ተፈቲኹሞ ላይክ ግበሩ። ሓሳባትኩም ድማ ከምቲ ናይ ኩሉ ግዜ ኣብ ኮመንት ሴክሽን ኣቐምጡለይ። So yeah, see you on the next video.